ፊልማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ። ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓንቲ ካብቶም ውሩያት ስነ ጥበባውያን ሃገርና ዝኾነት ዊንታ ገረዝጊሄር ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ኩሎም ዕዉታት ሰባት ብተፈጥሮ ልዕሊ ካልኦት ስለ ዝኾኑ ዘይኮነ ዝዕወቱ፣ ንኽዕወቱ ልዕሊ ካልኦት ስለ ዝጽዕሩ እዩ። ዓወት እዞም ሰባት ውጽኢት ጻዕሪ፣ ድኻም፣ ሓያል ራእይ ምዃኑ ኣይሰሓትን። ዕዉት ስራሕ ርእዩ ዘይቀንእ ሰብ የለን። እንተኾነ፣ እቲ ቅንኢ ናብቲ ህልው ደረጃ እምበር ናብቲ ናብ ዓወት ዝወስድ መንገዲ ዘቕንዐ ኣይኮነን። ጻዕሪ ሰባት ንኻልኦት ንኽጽዕሩ ምልኣት ድርኺት ከፈልፍል ይኽእል እዩ። ስለዚ፣ ካብ ዕዉታት ሰባት ጻዕሪ እንተተማሃርና እንታይ ከይብለና? ብ1989 ኣብ ኣስመራ እያ ተወሊዳ ዓብያ። መባእታን ማእከላይን ደረጃ ኣብ ቤት ትምህርቲ ሰምበል፣ ካልኣይ ደረጃ ኣብ ቤት ትምህርቲ ባርካ ድሕሪ ምክታል ድማ፣ ናይ 12 ክፍሊ ትምህርታ ንምዝዛምን ሃገራዊ ግቡኣ ንምክያድን ኣብ 2008 ሚስ 21 ዙርያ ናብ ሳዋ ወሪዳ። ዊንታ ሓንቲ ካብቶም ኣዝዮም ንፉዓት ነፍስሄር ኢሳያስ ጸጋይ መልሚሉ ዘዕብዮም ጉጅለ ባህሊ ሸዊት ብምንባራ ድማ ኣብ ጉዕዞ ስነ ጥበብ ነዊሕ ተመኲራ እያ። ተዋሳኢት፣ ሞዴል፣ ዲዛይነር ዊንታ ገረዝጊሄር ክሳብ ሕጂ ብውሕዱ ኣብ ልዕሊ 50 ፊልምታት ሃገርና ተዋሲኣ ኣላ። ኣብ ዓውዲ ፋሽን ሾው እውን ንብርክት ዝበለ ዓመታት ከም ሞዴልን ዲዛይነርን ኮይና ሰሪሓን ትሰርሕ ኣላን። ብውልቃ ፋሽን ሾው ብምድላው እውን ኣብቲ ዓውዲ ዘለዋ ብቕዓት ከም ዝወሰኸትሉ እዩ ዝግለጽ። ዊንታ በዚ ዘለዋ ናይ ስነ ጥበብ ተመክሮ ይኣኽለኒ ከይበለት፣ ንስነ ጥበብ ብትምህርቲ ክትውስኸሉ ብምሕሳብ፣ ኣብ ኢንስቲትዩት ስማፕ ናይ 2 ዓመት ስልጠና ብምውሳድ፣ ኣብ 2016 ብዲፕሎማ ተመሪቓ። ኣብ ጉጅለ ባህሊ ሸዊት ታተ ዝበለት ዊንታ፣ ኣብ ተኸታታሊት ፊልም ጉያ ድሕሪ ምውሳኣ፣ ጽቡቕ ገስጋስ ኣመዝጊባ፣ ኣብ ተኸታታሊት ፊልም ትማሊ እውን ጽቡቕ ብቕዓት ኣንጸባረቐት። ከም ተዋሳኢት ኩሉ ዓይነት ገጸ ባህሪ ተላቢሳ ክትዋሳእ ዘይጽግማ ዊንታ፣ ሚዛን ዓቕማ ከተመስክር ኩሉ ግዜ ኣብ ጻዕሪ እያ ትርከብ። በዚ ድማ ክሳብ ሕጂ ኣብ ልዕሊ 50 ዝኾኑ ዝተፈላለዩ ፊቸር ተኸታታሊ ፊልምታት፣ ናይ መድረኽ ድራማታትን ሰሪሓን ትሰርሕ ኣላን። ኣብ ተኸታተልቲ ፊልምታት ዝተዋሳኣተን ምስ ንጠቅስ፣ ጸጸር፣ ንጣብ ዝኽሪ ዘመን፣ ማጨሎ ክኾና እንከለዋ፣ ኣብ ፊቸር ፊልም ድማ ህያብ ፍቑራት፣ ሃኒ፣ ባንከይ፣ ጆሲ፣ ይቕረ ንመን፣ ባህጊ፣ መብራህቲ፣ ቤትና እኳ ዓለምያ፣ ካልኦት ብርክት ዝበሉን ሰሪሓ ኣላ። ዊንታ ካብዚ ቀጺላ እውን ኣብ ናይ መድረኽ ድራማታት ሰሪሓ እያ። ብተወሳኺ ኣብ ዝተፈላለዩ ናይ ደርፊ ክሊፓት ዝተዋህባ ዕድላት ተጠቒማ ብቕዓታ ኣመስኪራ እያ። ጽባቐ ናይ ዊንታ ብስነ ጥበብ ጥራይ ክትዓቢ ዘይምልያ እዩ። ኣብ ሞዴል ዲዛይን እውን ነዚ በጺሓቶ ዘላ ደረጃ ብምዕባይ ናብ ዓለማዊ ተፈላጥነት ከተንጸባርቖ ዘይትደሊ ኣይኮነትን። ነዚ ባህጊ ክውን ንምግባሩ ድማ ኣብ ጻዕሪ ከም ትርከብ እያ ትገልጽ። ብዘይ ምስልካይ ድማ ናብቲ ዝበረኸ ደረጃ ክትበጽሕ ኣብ ቃልሲ እያ ትርከብ። ዝበዛሕና መንእሰያት ብባህሪና ንነገራት ባዕልና ፋሕተርተር ኢልና ኢና ክንምኮረሎም ንደሊ። ሞያኻ ክተሐይል ወይ እውን ንቕሓት ክትውስኸሉ ናይ ግድን ሞያኻ ዝምልከት ስሩዕ ትምህርቲ ክትከታተል ከም ዘለካ ዝመስሎም ሰባት ውሑዳት ኣይኮኑን። ትምህርቲ ዘሰነዮ ሞያ ዝበለጸ ምዃኑ ግን ዘይከሓድ ሓቂ እዩ። ሞያኻ ክትዕብን ዕዉት ኮንካ ክትወጽእን ግን ድሌትን ኣእምሮኻ ምኽፋት ጥራይ ይሃሉ እምበር ዘጸግም ከም ዘይኮነ ዊንታ ኣብነትና እያ። ሓደ ካብቲ ዓቢ ጥቕሚ ናይ ዲዛይን ዝሰራሕካዮ ስራሕ ኣብ መፈጸምትኡ በጺሑ ክትርኢ ከለኻ እዩ። ነዚ ናይ ዲዛይን ዓቕማ ንምድንፋዕ ድማ ዊንታ ኣብ 2012 ብሄለን ዝተባህለት ካብ ዓዲ ጥልያን ዝመጸት ዲዛይነር ናይ 6 ወርሒ ስልጠና ወሲዳ ፍልጠታ ክተዕብዮ ጻዕርታት ኣካየደት። ብድሕሪኡ ድማ ኣብ ዝተፈላለዩ ብርክት ዝበሉ ካብ ወጻኢ ሃገር መጺኦም ኣብ ሃገርና ኣብ ዝሃብዎ ስልጠናታት ተሳቲፋ ክትሰርሓሉ ጀመረት። ትምህርቲ ካብቶም ንዓለም ብምዕባለ ንቕድሚት ክትውንጨፍ ዝሕግዝዋ ዘለዉ ረቋሒታት ሓደ እዩ። ኣብ ትምህርትኻ ብሉጽን ዕዉትን ኮንካ ክትወጽእ ምኽኣል ዝበለጸ እዩ። ካብዚ ሓሊፉ ግና ኣብ ርእሲ ትምህርትኻ ተወሲኻ ንመጻኢኻ ተውሕሰሉ ሞያ ኣጥሪኻ ኣብኡ እውን ዕዉት ክትከውን ምኽኣል ብሓንቲ ወንጭፍ ንኽልተ ዑፍ ከም ምዃኑ እዩ ዝሕሰብ። ዝኾነ ሰብ ኣብ ዝኾነ ክፋል ዕድሚኡ ገለ ነገር እንተ ደኣ ገይሩ ነቲ ዝቕጽል ዕድሚኡ ድርዒ ኮይኑ የሳልዮ። ብፍላይ ኣብ ንኡስ ዕድሜኻ እተጥርዮም ሞያታት መውዓሊ ክኾኑኻ ጥራይ ከም ዘይኮኑ ርዱእ እዩ። እንታይ ደኣ ብቐንዱ ብንኡስካ መጻኢኻ ንምጥጣሕ እምበር፣ ኣብ ዓለም ንውልቅኻ ትገብሮ ነገራት እናወሓደ እዩ ዝመጽእ ዘሎ። እቲ ምንታይ ለይትን መዓልትን ከይተረፈ እናጸዓርካ ተወዳዳሪ ኮንካ ክትቅጽል ከቢድ ስለ ዝኾነ። በዚ ከይኮነ ይተርፍን ኣገዳስነት ሞያኻ ከምቲ ዝመስለካ ዝኸውን። ኣብ ሞይኡ ልዕሊ ሰቡ በሊጹ ክረአ ዘይደሊ ሰራሕተኛ ክህሉ ይክእልን። ስለዚ ኢና ድማ ደቂ ሰባት ወትሩ ኣብ ውድድር ክንነብር ንግደድ ዘለና። ዊንታ እውን ኣብቲ ዘላቶ ዓውዲ ሞያ ብዙሓት ተወዳደርቲ ከም ዘለውዋ ኣይሰሓተቶን። ነዚ ስለ ዝተረድአት እያ እምበኣር ከምቶም ዓበይቲ ዲዛይነራት ክትከውን ኣብ ቀጻሊ ናይ ጻዕሪ ህሞት ትርከብ ዘላ። ኣብ ሓደ ሞያ ዕዉት ክትከውንን ዘይክትከውንን ሓደ ዝዓበየ ትሕቶ ትሕቶ ኣሎ። ንሱ ድማ ንሞያኻ ማዕረ ክንደይ ኢኻ ተፍቅሮ? ሓሳባትካ ኾነ ቀልብኻ ብእኡ ተገዚኡ ይኸይድ እንተ ደኣ ሃልዩ፣ ኣብ ስራሕኻ ቀሊል ዘይኮነ ኣበርክቶ ከም ዝህልወካ እዩ ዝገብር። ናብ ሞያኻ ዘለካ ፍቕሪ ድማ ዝኾነ ኩነት ኮነ ኣጋጣሚ ኣይቅይሮን። ኣብ ዕድመ ንእስነት ዘሎ ሰብ መብዛሕትኡ ግዜ ካብቲ ዝሓለፎ ወይ እውን ካብቲ ዘበርክቶ ንላዕሊ ብዛዕባ መጻኢ መደቡ እዩ ዝሕተት። ምኽንያቱ ትጽቢት ፈታዊኡን ፈላጢኡን ኣዝዩ ልዑል ብምዃኑ፣ እቲ ምንታይ ከም በዓል ዊንታ ዝኣመሰላ ኣብ ንኡስ ዕድሚኤን ብርክት ዝበለ መሳጢ ምርኢታት ዘቕርባ ዲዛይነራት፣ ጽባሕ ንግሆ ካብዚ ዘለውኦ ንላዕሊ ኣበርቲዐንን ሓይለንን እንተ ደኣ ሰሪሐን ክዓያሉ ዘኽእል መድረኽ ርሒብ ብምዃኑ፣ ካብ ስድረአን ጀሚርካ ዝጽበየን ብዙሕ እዩ። ቅዲ ክዳን ኣካል ስነ ጥበብ እዩ። ሓደ ስነ ጥበባዊ ፍርያቱ ገና ኣብ ተዓዘብቲ ከይበጽሐ እንከሎ እዩ ኣብ ኣእምሮኡ ዝሰኣሎ ስእሊ ናብ ተዓዘብቱ ከብጽሖ ዝጽዕር። ነቲ ፈለማ ኣብ ኣእምሮኡ ዝተፈጥረ ምስሊ ካብ ኣእምሮ ከይወጸ ደጋጊሙ ብምሕሳብ መጽናዕትታት ብምክያድ የርቅቖ። እቲ ዝረቐቐ ሓሳብ ቀስ ብቐስ ዝተፈላለየ መስርሕ እናሓለፈ ህያብ ክኸውን ይጅምር። ኣብ መወዳእታ ድማ ውዱእ ስራሕ ኮይኑ ናብ ተዓዘብቲ ይቐርብ። እናዓበኻ ኣብ ትኸደሉ ማዕረ ማዕሪኡ ድማ ሞያኻ ብዝለዓለ ክዓቢ ግድነት እዩ። ብሞያን ብፍልጠትን ዝያዳ እናዓበየት ትኸይድ ነብሲ ድማ ብዙሕ ከም ዝጎድላን ዋላ ሓንቲ ከም ዘይገበረትን እናፈለጠትን እያ ትኸይድ። ዊንታ እውን ካብ ዘላቶ ደረጃ ንምሕያል ዝለዓለ ትምህርቲ ቀሲማ ብዙሕ ስራሕን ጻዕርን ከተካይድ ምዃና እያ ትሕብር። ተዋስኦን ዲዛይንን ሓደ ካብቶም ቀንዲ ጸለውቲ ሓይሊ ስነ ጥበብ እዩ። ንተዓዛቢኡ ድማ ተምሳጥን ጽልዋን የሕድር። ፊልም ኣቢልካ ዝተፈላለየ መልእኽትታት ከተመሓላልፍን ክትጉስጉስን ዝከኣል እዩ። ደቂ ሰባት ዝያዳ እቲ ካልእ ነገር ብመልክዕ ፊልም ኣቢልካ ተሕልፎ መልእኽትታት ብዝያዳ ኣብ ርእሶም ይሰፍር። እዚ ስለ ዝኾነ እቲ ሓቂ ድማ ዊንታ መርኣያ እዞም ብሉጻት ስርሓታ ኣብ ኤርትራ ኮነ በቲ ብደረጃ ኣህጉር ኣፍሪቃ ዝተሓጽየትሉ ውድድር ኣፍሪማ ዝና መድረኽ ስነ ጥበብ እያ ተርኢ ዘላ። ንሕና ብወገንና ንዊንታ ኣብ ጥርዚ ዓወት ክትበጽሕ ካብ ልቢ ዝመንጨወ ሰናይ ምንዮትና ንገልጽ። ሕልማ ሰሚርላ ኩሉ ትምነዮ ክትበጽሖ ከኣ ደገፍና እዩ። ብሳላ ንሳን ሓያላት መሳርሕታን ድማ እዛ ኣብ ኤሪ ቲቪ ትቐርብ ዘላ ተኸታታሊት ፊልም ማጨሎ ካልኣይቲ ኮይና ብምዕዋታ ናይ ኩሉ ኤርትራዊ ሓበን እዩ። እምበኣርከ ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ትሕዝቶ ብዛዕባ ዊንታ ገረዝጊሄር እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ተዘናግዑ። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ብምጽቃጥን ሼር ብምባልን እጃምኩም እዩ እሞ ኣይትረስዑ እናበልና ብምክታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።